መቸም እዚ ሕጂ ሰዓት ነብሮ ዘለኻ ህይወት ልብኻ መልኢልካ ድመረፅካዮ ደይኮነ እኳ ደኣ እዛ ህይወት እዚኣ ኣማራፂታት ኣውሒዳ ደፊኣ ደፋፊኣ ነዚ ምርጫ እዚ ንክትወስድ ኣገዲዳትካ ክትከውን ትኽእል እያ። እቲ ምንታይ ሲ ካብቲ ዝዓበኻሉ ዓዲ ካብቲ ዝዓንደርካሉ ቦታ ካብቲ ትፈልጦ ባህሊ ካብቲ ትፈልጦ ቋንቋ ካብቲ ትፈልጦ ኣከባቢ ርሕቕ ኢልካ ናብ ካልእ ዘይትፈልጦ ሃገር ዘይትፈልጦ ቋንቋ ዘይትፈልጦ ሲስተም ንኽትከይድ ኣገዲዳትካ ክትከውን ትኽእል እያ። እዚ ኣማራፂ እዚ ድማ ኣማራፂታት ውሕድ ምስ በለካ ምልኣት ልብኻ ኮይኑ ደይኮነ እኳ ደኣ ኣብ መወዳእቱ እዚ ኣማራፂ እዚ ከድሕነኒ ኢልካ ስለ ዝሓሰብካ ወሲድካ ክትከውን ትኽእል ኢኻ። ኣብ ከምዚ ዓይነት ህሞት ድማ በይንኻ ኣብ እትኾነሉ እዋን ድማ ገለ ብሕታውነት ክትፀናተወካ ይኽእል እዩ። መቸስ እዚ ስምዒት እዚ ንኹላትና ይስምዐና ኣሕዋት። ኣብ ከምዚ ዓይነት ህሞት ግን ኣማራፂ እውን ስለ ዘይህልወና እቲ ዘሎ ኣማራፂታትን ብዝግባእ ክንጥቀም ስለ ዘለና ኣብ ከምዚ ዓይነት ብሕታውነት ኣቲና እንተደኣ ሃሊና ነዚ ናይ ብሕታውነትና ዘለና እዋን ወይ ድማ ግዜ ወይ እውን ብሕታውነት ንክስምዐና ዝገብር ዘሎ እዋን ብኸመይ ናብ ሓይሊ ክንቅይሮ ከም እንኽእል ኣብ ናይ ሎሚ ቪድዮ እንሪኦ ክኸውን እዩ። እምበኣርከስ ናብ ዩቲዩብ ቁም ነገር ንምርኣይ ነፍስኩም ንምዕባይ ውሽጣዊ ሰላምኩም ንምሕላው ትመፁ እንተደኣ ሃሊኹም ኣብ ልክዕ ቦታ ኢኹም ደለኹም ሳብስክራይብ ብምግባር ቤተሰብ ኩኑ ምሳኹም ደለኹ ካልእ ሓወኹም ብቐጥታ ናብ ናይ ሎሚ ቪድዮ ከብለኩም። መብዛሕትና መቸም ኣብ ከምዚ ዓይነት ህይወት ክንህሉ ንኽእል ንኸውን ኢና። ብፍላይ ድማ በይንና ኣብ እንኾነሉ እዋን ብዙሓት ሓሳባት ኣብ ኣእምሮና እንዳመፁ ከሻቁሉና ከጨንቁና ከፍርሑና ገለ ስጋኣት ኣብ ውሽጥና ገለ ምርብባሽ ክፍጠም ክገብሩ ይኽእሉ ኮነ እዮም። እንደገና ድማ ነዞም ሓሳባትን ነዞም ጭንቀታትን ነዞም ሻቕላታትን እዚኦም መፍትሒ ስለ ንስእንሎም እቲ ኮይኑ ዝስምዐና ግዝያዊ መፍትሒ ናብ ዝህበና ወልፊ ይኹን ካልእ ነገራት ይኹን ወይ እውን ናብ መስተ ይኹን ናብ ካልእ ነገራት ይኹን ናብዚ ናይ ሶሻል ሚድያ ስክሮል ምግባር ናብኡ ኢና ንኣቱ። እቲ መፍትሒ ግን ኣብኡ የለና ኣሕዋት። ዘላቂ ዝኾነ መፍትሒ ክንረክብ እንተደኣ ኮይና ኣብዛ ደለናያ እዋን ብኸመይ እቲ ናይ ውሽጥና ሓይሊ ክንጥቀመሉ ከም ንኽእል ክንርዳእ ክንክእል ኣለና። እምበኣርከስ ነዘን ቀፂልና እንሪአን 5 መንገድታት ብምጥቃም ድማ ፅቡቅ ጌርና ንዕን ተገንዚብና ክነተግብረን እንተደኣ ክኢልና መንን ኣሕዋተይ ኣብዚ ፅምዋ እዚ ድሓሸን ድበለፀን ህይወት ክንፈጥር ንኽእል ኢና። እታ ቀዳመይቲ እምበኣር ክንገብራ ዘለና ኣዝያ ወሳኒት ዝኾነት ነገር ህይወትና ኣንፈቱ ክቅይረሉ ትኽእል ነገር ሓንቲ እንተደኣ ሃልያ ኣሕዋት ትርጉምካ ምቕያር እያ። እቲ ምንታይ ሲ ኣብዚ ቦታ ዝእቱ ምስ በልና እንህቦ ዘለና ነዚ ደለና ህይወት እንህቦ ደለና ትርጉም ልክዕ ደይ ክኸውን ይኽእል እዩ። እቲ ምንታይ ሲ እንታይ መዓት ወደይ ኣነ ኣኺልን ዲ ስደተኛ ኮይነ ክተርፍ ከምዚ ኢለ በይነይ ክኸውን ኣኺልዎ ዲ ህይወት ብከምዚ መንገዲ ክውዳእ እንዳበልና ገለ እዋይ እንዳበልና እነብረሉ ህይወት ክህሉ ይኽእል ይኸውን እዩ። ኣሕዋት ኣብታ ቦታ እቲኣ ክሳብ ዝሃለና ትርጉምና ብምቕያር ነዛ ህይወት እዚኣ ተዋሂድና ክንከይድ እንተዘይክኢልና እቲ ንደልዩ ነገራት ክንረክብ ኢልካ ዘበት እዩ። ስለዚ ሓደ ግዜ ነዚ ነገር እዚ ከነተክብር ክንክእል ኣለና። እንታይ ንሱ እንተደኣ ይከውን ድማ ኣሕዋተይ ገለ ነገራት እንተደኣ ነቢዕካን ሓሲንካን ደይትመልሶም እንተደኣ ኮንካ ስሒቕካ ከተፋንዎም ክትክእል ኣለካ። ኣብዚ ቦታ ዘለና ኢና ናብዚ ቦታ እዚ ከዓኒ መሪፅና መፂና ኣለና ኢና ወላ ናይ ልብና መልኣታ ይኹን ውጭስ ካብ ልብና መልኢልና ድመረፅና ወላ ይኹን ግን ኣቲና ኣለና ኢና እዚ ህይወት እዚ እንታይ እንተገበርና ካብኡ ንኔው ዝሓሸ ክኸውን። ስለዚ ኣሕዋት ንነብስና ከም ስደተኛታት ንነብስና በቃ ካብ ህይወት ድተገለሉ ወይ ከዓ በቃ ፅቡቕ ህይወት ደይምልከቶም መዋእሎም መከራ ድርዩ ገለ ድብልኩም ዓይነት ትርጉም ክንህቦ የብልናን። እንታይ ደኣ ኣብዚ ቦታ ዘለኹ ንድኾነ ዕላማ እየ ኣብዚ ቦታ ዝመፅየ ዘለኹ ድሓሸ ነገራት ንኽረኣየኒ ድሓሸ ነገራት ድበለፀ ነገራት ራእይኒ ከዓኒ ነቲ ዘሎ ዝሓሸ ነገራት ንክጥቀመሉ ኣብዚ ቦታ ዘለኹ ንበል ኣሕዋት። ወላ እኳ እቲ ዘለና እዋን ከቢድን ገጅፍን ይኹን ኣብ ኩሉ ረዘንቲ ከበድቲ ዝበሃሉ ወይ ከዓኒ ገጅፍቲ ዝበሃሉ ሕማቃት ነገራት ዘለዎ ህሞት ክንኣቱም ከለና ነቲ ቀጢም ኣዝዩ ውሕድ ዝኾነ ፅቡቕ ነገር መዚዝና ናይ ምውፃእ ዓቕሚ ክህልወና ክኽእል ኣለዎ። ትርጉምና ክንቅይር እንተደኣ ክኢልና ኣብዚ ቦታ ዘለኹ ከዓኒ ብዕላማ እዩ ኣብዚ ቦታ ዘለኹ ከዓኒ ናይ ብሓቂ ህይወተይ ብምቕያር ንስድራይ ትኽከብሎም ካብኡ ሓሊፈ ድማ ሕብረተሰበይ ክረድእ ስለ ዝኾነ እንታይ እዩ ኣብዚ ቦታ እዚ ክመሃር ዘለኒ ኢልና ብዝግባእ ንረዳእ ትርጉምና ንቐይር። ሕጂ ሰዓት ንነብስና ከም ስደተኛታት ሕጂ ሰዓት ንነብስና በቃ ወንኣሎም ካብ ስድሮኦም ተፈልዮም ወይ ዋ ካብ ከባቢኦም ተሰዲዶም ብስደት ደሕልፎ ሰባት ደይኮነ እኳ ደኣ ፕሊስ ኣሕዋት ገለ በረኸት ኣሎ እዩ ዘለና ቦታ ገለ ዝኾነ ዓይነት ኦፖርቹኒቲ ኣብቲ ዓድና ወይ ኣብቲ ድነበርና ቦታ ክንረኽቦ ዘይንኽእል ኣብዚ ቦታ እዚ ግን ክንረኽቦ ንኽእል ገለ ነገር ኣሎ እዩ። ትርጉምና ክሳብ ዘይቀይርና ካብቲ ደለና መረረ ክሳብ ዘይወፀና ናይ ብሓቂ ነቢዕና ንክንመልሶም ዘይንኽእል ነገራት ብስሓቅ ክሳብ ደየፋንና ገለ ኣሕዋት እዚ ነገር እዚ ክረኣየና ይክእልን እዩ። ስለዚ ኣሕዋት ትርጉምና ንቐይር ኢና።
ስደተኛታት ዘይኮና እኳ ደኣ ብዕላማ ኣፍቲ ቦታ ዘለዉ ናይ ባሓቂ ድማ ንዝሓሸን ንድበለፀን ህይወት ዘቋኑቱ ሰባት ምዃና ንነብስና ፅቡቅ ጌርና ንገራ እዚኣ ከነስተኻኽል እንትረኣ ኢልና ናፍታ ካልአይቲ ክንሓልፍ ንኽእል ኢና እታ ካልአይቲ ኣብዛ እዋን እዚኣ ከነተግብራ ዘለናን በዓላዊ ነዛ ህይወት እዚኣ ትምህረና ነገር እንትደኣ ሃልያ ክድሕነና ዝመፅእ ነገር ከምዘየለ መቸስ ኣብዚ እዋን እዚ ተረዲእና ኣለና ኢና ናብዚ ቦታ ዘተደይ ንመፅእ ነርና ኣብ ከምዚ ዓይነት ኩነታት እንተደይና ኣቱ ነርና ከዓ ምናልባት ከድሕነና ዝኽእል ዝኾነ ሰብ ኣሎ ኢልና ንሓስብ ነርና ክንከውን ንኽእል ኢና ኣብዛ እዋን እዚኣ ግን ካባና ወፃኢ ንነብስና ዘለና ንሕና ጥራይ ዳ እምበር ካባና ወፃኢ ካልእ ከምዘየለ ፅቡቅ ጌርና ተረዲእና ኣለና ስለዚ ኣሕዋት መን ከድሕነና ኢና ንፅበ ዘለና ስለዚ እዚ ቦታ እዚ ሓደ ነገር ምሂርና ኣሎ እሱ ከዓ ከምዚ ክብለኩም ዝፀናሕኩ ከድሕነና ዝመፅእ ሰብ ከምደየለን ናይ ካልኦት ሰባት ድኾነ መጎሳ ድኾነ ኣጆኻ ምባል ናይ ድኾነ ሰባት ሓገዝ ከይተፀበና ባዕልና ንነብስና ንሕና ንክንሕግዛ እዚ ቦታ እዚ ወይ ድማ ዘለና ህይወት እዚ ይምህረና ኣሎ ኣሕዋት ስለዚ ወላ ሓደ ከድሕነና ድመፅእ የለን እዚ እንተደኣ ኮይኑ ንነብሰይ ባዕለየ ዘለኹላ ኢልና ኣብዚ ደለና ህይወት እዚ ክንተስእ ክንክእል ኣለና ፕሊስ ኣሕዋት እንተ ደኣ ናይ ባሓቂ ንነብስና ንሕና ቅንዒልና ከነስተኻኽላ ክንጅምር ክኢልና እሞ ድማ ህይወት ኩሉ ግዜ እቲ ምንጩ ካብቲ ኣብ ውሽጥና ዘሎ እምነት ዳ እምበር ካብቲ ኣብ ደገ ዘሎ ሰባት ንዓና ዝብሉናን ሰባት ንዓና ዝገብሩልና ነገራት ከም ዘይኮነ ንረዳእ ኢና ምናልባት እንፅበዮ ዘለና ድኾነ ከድሕነና ዘሎ ሰብ እንተ ደኣ ሃዲ እንፅበዮ ዘለና ድኾነ ከድሕነና ዝኽእል ሲስተም ናይቲ ዓዲ ወይ መንግስቲ ናይቲ ሃገር እንተ ደኣ ሃልዩ ኣሕዋት ትፅቢትና ትፅቢት ኮይኑ ጥራይ ክተርፍ ሎሚ ግን ምፅባይ ገዲፍና ምህናፅ ክንጅምር ክንክእል ኣለና ሓደራኩም ኣሕዋት እዚ እዋን እዚ ካብ ዝኾነ ይኹን ንላዕሊ ብጣዕሚ ኣዝዩ በቃ ሓጋዚ ትስእነሉ ወይ እውን ኩሉ ሰብ ድሽገረሉ ደሎ ወይ እውን ኩሉ ሰብ ከዓ ብመንገዱ ኣብ ውሽጡ ደላ ፀፀር ኣብቲ ጫማ ኣትያ ተኽርኩሖ ደላ ዝኾነ ፀፀር ስለትህሉ ኩሉ ሰብ ንናቱ ህይወት ይደፋእ ድብል ደሎ ምናልባት ናብዚ ዓዲ እዚ ምስ መፀኻ ክሕግዘከ እዚ ነትን ነገራት ክገብረልከ ከምዚ ኢሉ ብዙሕ ዓይነት መብፃዕታት ደኣ ተበላ ሰብ ኩሉ ይኽእል ክኸውን እዩ ግን ከም ቃሉ ዘይተረኸበ ክኸውን ይኽእል እዩ ቃሉ ዓፂፉ እቲ ከፀግዕ እንዳኢልና ዝሓሰብናዮ ሰብ ምናልባት ንዓና ሹምካይ ክፀግዕ ንባዕሉ ፈሪሱ ክኸውን ይኽእል እዩ ቴሌፎኑ ጥፊኡ ብገይሩ ጠፊኡ ክኸውን ይኽእል እዩ ኣብዛ እዋን እዚኣ ግን ኩስተኮ ከምዚ ገይርን ኢልና ኣክንዲ ንዕኡ ንወቅስ ወይ እውን ንዕኡ ንቅየመሉ እቲ እንኮ ከድሕነና ዝኽእል ነገር እንታይ እንተረኣልኩም እኔ ኣሕዋት ፕሊስ ሓደራኹም ኩሉ ዝተደገፍካዮ ነገር የፀግዓካ ማለት ወይ ሽከማካ ማለት ኣይኮነን ኣሕዋት ስለዚ እቲ እንኮ ክንገብሮ ዘለና ነገር ኣብ ውሽጥና እምነት ከነሕድር ክንክእል ኣለና ናብ ገዛእ ርስና ተመሊስና ንሕና ሓሳባትና ብዝግባእ ድማ እትናትና ልምድታትና ከነስተኻኽል እንተደኣ ክኢልና ኣብ እሙሮና ድፈጠርናያ ህይወት ፅባሕ ንግሆ ምቁዳስና ዘይተርፍ እዩ ስለዚ ኣሕዋት እቲ ካልእ ነገራት ንግደፎሞ ናብቶም ካልኦት ሰባት ናብቲ ካልእ መንግስቲ ናብቲ ካልእ ኩነታት ምቁማት ንዕኦም ከምዚ ስለ ዘይገበሩለይ ምባል ንግደፎሞ ንሕና እንተ ደኣ ሓሳባትና ከነስተኻኽል ክኢልና ንሕና እንተ ደኣ ኣብ ልምድታትና ፅቡቅ ጌርና ክንሰርሕ ክኢልና እንተ ደኣ ስትራክቸር ክህልዎ ክኢሉ ህይወትና ንጎ ተሲእናትናትና ሩቲን ብዝግባእ ከነስተኻኽሎ እንተ ደኣ ክኢልና ናብ ዘይጠቅም ናይ ሶሻል ሚድያ ነገራት ካብ ምእታው ኣፍታ እዋን እቲኣ ናይ ፅሞና ግዜ ወሲድና ምስ ነብስና ተረጋጊእና መዓልትና ብምስጋና ጀሚርና ብድሕሪ ድማ ቀስ እንዳበልና እቲ ክንገብሮ ዘለና ነገራት ከነተግብር እንተ ደኣ ክኢልና እመኑን ኣሕዋት ኣብታ እዋን እቲኣ ኣብ እሙሮና እንፈጥራ ህይወት ካብቲ ውሽጥና ዘሎ እምነት ስለትፍጠር ኣብ እሙሮና እንፈጥራ ህይወት ዝኾነ ሰዓት ክንሪኣ ኢና ግን ንዝኾነ ከድሕነና ኢልና ንፅበዮ ሰብ እንተ ደኣ ኤክስፔክት ንገብር ንፅበ እንተ ደኣ ሃሊና ትፅቢት ቀታሊ እዩ ኣሕዋት ኣይንፀበ ሎሚ ክንሃንፅ ንጀምር ሎሚ ሓሳብና ነስተኻኽል ኣብ ሎሚ ኮይንና ድጀመርና ነገር ድማ ፅባሕ ንጎ ፍረ ክህልዎ እዩ እዚኣታ ካልአይቲኣ ናፍታ ከነተግብራ ዘለና ሳልሰይቲ ነገር ከብለኩም ቅድሚ ናፍታ ሳልሰይቲ ምሕላፍና ግን ብሉፃት ንመበል 18 ዙር ዝካየድ ስሩበት ተኻውሎጥ ንኹለንትና ዕቤተ ሰሜንያ ኦንላይን ስልጠና ምዝገባ ጀሚርና ኣለና ኣብዚ ስልጠና እዚ ብምስታፍ ከዓኒ ካብ ሕሉፍኩም ብምልቃቅ ኣብ ሕጂ ሰዓት ብምንባር ዝሓሸን ድበለፀን ህይወት ንክትፈጥሩ ጀባእ ንብለኩም ኣብዚ ናይ ሸሓት ሰባት ህይወት ዝቕይር ዘሎ ስልጠና ን17 ዙር እውን ኣቐዲሙ ዝተዋሃበ ስልጠና ድማ ንክትምዝገቡ ንኩላትኩም ጀባእ ንብለኩም በዚ ናምበር ጌርኩም ረኸቡና ኢኹም ናፍታ ሳልሰይቲ ክብለኩም ኣብዛ ሳልሰይቲ ድማ ኣሕዋት እዚ ፅምዋና ውሽጥና ንምርባሽ ዘይኮነ እኳ ደኣ ውሽጥና ንምድማፅ ንጥቀመሉ ኢና እቲ ምንታይ ሲ ረእይዎ ወዮ ደኣ በይንና ኣለና ኢና ንብል ደኣ እምበር ኣብዚ እዋን እዚ ወላ ሓደ ሰብ በይኒ ይኮነን ደሎ እቲ ምንታይ ሲ ብቐሊሉ እኳ ደኣ ሞባይልና ምሳና ኣላ ኣብቲ ሞባይልና እንሪኦ ዘለና ዝተፈላለዩ ዓይነት ስክሮል እንገብሮ ዘለና ናይ ቲክቶክ ኮና ፌስቡክ ኮና ዩቲዩብ ኣቲና ስክሮል እንገብሮ ዘለና ነገራት ከዓኒ
أكندي اتتصموانا صبو غيرنا الداميصنالو قال نجر أكند نفترلو أبتصموانا مليسنا دخونا عينة ربشانا خنقتم أوشتنا نخربها بشان يتقبر له رأيه يقول كندي عينة كونتنتي أما حالته تسرح إن ميليونز دخون ريلز إن ميليونز دخون بزح عينة كونتنتي أفلود دقبر أبو دوما بزح عينة نيجاتيفيتي إلى أمبر بزح عينة بوزيتيفيتي يقولون عندك أنا سكرول أنت قبر كأبزع عد زخم زخينهم إذا أنت تفترة خستخم زخينه كستهم زكم زتبايسا إذا أنت ما ورتاتي اتناتكا صموا كندناي بحق نطقمها تتقملوخا احوات ابزي ازوب ካልኦት ሰባት ድፈጠሮ ዋጭዋጭ ንኽትዋሓት ኢድ ገብረካ እንደገና ድማ موبايل كلا بيلكا أكندفتي دلك هات ناي تأمونا جزء ويكا وسدا بيلكا فتناي أوش تقال له نجرها كندت الدامت ناي بحق أنا وش تقال كندت ملص أتقد حسبون كتجورون تدلي حلمتك أقدم كان دسخة كندي بوش تقال أكندت فترة أبو عمر خان عو كندت هنسو انتهي دقبر انت رأيكم مني تخيلوا أفتبينا خا جزء ترخب ولا ولا نخدك اسكالنا قال رأي وخدك اسكالنا شمونتا ساعات 10 ساعات العلي ساعات سريحنا دخمي لنا متينا كنسمعهم زين دلي قالنا عمرو واج تاس لدهلو ويك اني قال وشتنا دربيش حسابات لدهلو كاب عرفت انت رسمنا لنا سكرولينا نقبر مشيتنا بخو من ودو نغو كينا نفتا موبايل لنا نات إذا نقبر انت أهلنا اتدلنا تصمونا ويكا اتدلنا ناي تصموها جزي بس قبا أكد نتكاملو نتوم حساباتنا كما يوم دلو انت عيدا حسب دلو صبقات حسابات دي ما بأمري دلو مالت كأبي دلو نابي رخي دلو مالت كما عين حساباتي ما بأمري دلو نعو ما كنا تصبق غير دساسيو أكد نعوم زقيرو بناي كالأصابات أجنداتات بناي كالأصابات كونتنت بناي كالأصابات دخونا تحستيني بثيك الجملة زلما كيركا اب يوتيوب ولا اب انستغرام دي ولا اب تيك توك يقال دي سكرول كتقبرن كلها زخونه سب ترقمو وي حليف له خطريقه وي قال خطريقه مستنات كهيوت كانت نايت سب دلو بركات مستنات تاس انكار لها نغرا تودادرو تجمر اكون عندي احوات اكون عندي حفته اكون عندي حوي ما تشون كومينا نغبر مليسنا افتدلنا صموا مليسنا نخنربش ما مليسنا نخنጭنق ما مليسنا ندحريت زترفنا خوينا خسمعنا ايدغورنا على اذن ترى خوينا ግን ነዚ ዋጭዋጭ ታዚ ጠጠዋ ቢልና ትኹረትና ኣብቲ ኣብ ሶሻል ሚዲያ ይኹን ኣብ ደገ ዘሎ ነገራት ኣብኡ ምግባር ገዲፍና ናብ ውሽጢ ክንምለስ ክንክእል ኣለና እንታይና ማለት ዓይነት ሓሳባት ኢና በእምሮና ለመላለስ ዘለና ማለት ከመይ ዓይነት ምሸት ይደለና ከመይ ዓይነት ንጎሆ ይደለና ከመይ ዓይነት ውዕሎ ይደለና ንነፍስና ኮፊልና ንርአያ እስኪ ብዝግባ እዚ ጽምዋ እዚ ኣብ ሕጂ ሰዓት ኮይና ሕልምታትና ንምፍጣር ሕልምታትና ኣብ ኣእምሮና ንምህናጽ ድሌታትና ብንጹር ብምፍላጥ ድማ ብዝግባ እቲ እንደሊ ሕልምታትና ሃንጸሉ ደኣምበር ብናይ ካልኦት ሰባት ነገራት ስቂና ንምርሕሉ ዓይነት ህይወት ክንገብሮ የብልና ትለይሳ ሓዋት እዛ ነገር እዚ ኣነስተኻኽላ ነዚ ኣኸነ ተግብር እንተ ኣኺልና ካፍትና ሶሻል ሚዲያ ነገራት ውጽኢልና ናይ ጽሞና ግዜ ናይ ጸሎት ግዜ ክህልወና እንተ ኣኺሉ ኸ ኦፍ ኮርስ ኣብዚ ቦታ እዚ ኣብቲ በይንና ዘለናሉ ግዜ ገለ መጽሓፍቲ ብምንባብ ገለ ዝጠቕመና ነገር ብምርኣይ እቲ ናይ በይንና ግዜ ኣብ ሎሙ ኮይና ጽቡቕ ክንሃንጸሉ ንጽባሕ ንጎ ድማ ዝሓሸ ፍረ ክንሓፍሰሉ ንኽእል ኢና እዚ ኣኸነ ተግብር እንተ ኣኺልና ኸ ናብታ ራብዒት ክንከይድ ንኽእል ኢና እታ ራብዒቲ ምዚኣ ተተሓሒዛ እውን ትኸይድ ኣሕዋት ንሳ ኸ እንታይ እንተ ኢልኩም ኣሕዋት ንጹር ዕላማ ይሃልወና ንጹር ዝኾነ ራእይ ይሃልወና ንጹር ዝኾነ ጸሎት ይሃልወና ንጹር ዝኾነ ባህጊ ይሃልወና ኣሕዋት እቲ ምንታይ ሲ እንተ ንሕና ንጹር ዝኾነ ሕቶታት ክንሓትት እንደዘይክኢልና ንጹር ዝኾነ መልሲ ኣይንረክብን ኢና ሕጂ ግን ረእይዎ ኢኹም ካብቲ ዕላማታትና ወፂና ክንከውን ንኽእል ኢና ነቲ ዕላማታትና ዘተዓናቅፍ ብዙሕ ነገራት ንገብር ክንህሉ ንኽእል ንኾይና ንምንታይ እንተ ኢልኩም ኣሕዋት ናብዛ ህይወት እዚኣ መቸም ክንኣቱን ከለና ዝኸፈልናዮ መስዋዕትነት እንተ ርኢኹም ቀሊል ኣይኮነን ምናልባት ገሌና ዋጋ ህይወትና ከፊልና ህይወትና ረኪስና ናብዚ ህይወት ዝኣቲና ክንከውን ንኽእል ኢና ግዴታ ድማ እቲ ብህይወት ዝረከስናዮ ዝኾነ ዓይነት ዋጋ ሎሚ ክንረኽቦ ክንክእል ኣለና እዚ ክኸውን እንተ ኮይኑ ድማ ኣሕዋት ኣብ ሕቶታትና ዝኾነ ዓይነት ደይንጹርነት ክህሉ የብሉን እዚ ኩሉ ነገራት ሓሊፍና መፂና ናብዚ ቦታ ምስ በፃሕና ድማ ኣሕዋት ዕላማ ኢና ንረስዕ ንምንታይ ናብዚ ቦታ ዘለና ንምንታይ ኢና ነዚ ኩሉ መስገደላት ሓሊፍና ናብዛ ቦታ እዚኣ ኣቲና ዘለና ምክንያቱ ካባና ሓሊፍና ንኻልኦት ስድራና ንኻልኦት ሰባት ጽላል ክንከውን ንኻልኦት ሰባት ገለ በረኸት ዘለዎ ህይወት ከነመሓላለፍ ገለ ተሸከምና ሓላፍነት ኩሉ ኣሕዋት ንምንታይ ደኣ ሓላፍነትና ንረስዕ ፕሊዝ ሓደራኹም ኣሕዋተይ ሓላፍነትና ይንረስዕ ኣብ ገዛ ሃረር ኢላ ክትጽበ ኣደ ኣብ ገዛ ሃረር ኢሉ ዝጽበ ኣቦ ኣብ ገዛ ሃረር ኢሎም ዝጽበዩ ወለድን ፋሚሊን ቤተሰብን ኣለውና ስለዚ ንዕኦም ንርኣይ ተስፋ ይነቑረጽ ዕላማና ንንጽር ናይ ብሓቂ በቃ ጠጠው ንበል
نحنا ترى يكون تسكمنا حلافنا تلزلو تحلافنتنا نموجع تحلافنتنا نمتكبر كأنا حواتي بليس علامنا نتصر عشان كايدون فتعري نتصور دخنا حتى نتصور دخنا تقولت حديثنا يو إذا جوجل زي ويكا chat GPT لو قال ما دتعت نبلور لنا حدي جمينا كنا علو خنا حتى نترى هيبك كنا علو خنا ملسيد ويكا فتعرون لك عكم حوات ده حدثنا يا نجار كهبلنا استدعوا فتعري دلنا نخلو نجارات بينو نخنا تجبر دخلنا حيلة خاني فتعري لقسنا إذا كن خون ترى أخوي نجد علامنا خلنا نتصرف كنكل علينا نمنتاي أبزوبو تازخم دلنا بليس حوات دقيمنا دقاقيمنا نفسنا نقرأينا نمنتاي تسفى نقرد كنا عنبل كابزو كل غناتات كوتنا زقل فتعر كل حوات كابزو كل شجرات كوتنا دخل نتوم كبرت دبها لشجراتنا نخم فتح دخلنا فتعرينها كل حواتي so please إذا أنت أخو كوي نجد أمنتنا كحيل كخيل على أمنتنا كحيل أنت أخوي ندما علامنا خلنا نتصرف كنكل علينا أمود عطا أتحام شيء تخبلوكم زد لدما أحوات بيننا يكوننا وكهدأ نمنا اللوسي أسجل لو بوئنا قرو فتحر لهم سان أحوات نايبا حق أنا يوشت أنا هتسألو تدسمع نايوشت أنا أمنة تدرئي نايبا حقي أنت رأى أغن حتو أنت رأى بقى أزنا قرز قبر اللي كنو لوخي إلنا كمل لسلنا لقل فتحر علوي بليس أحوات تسويتاتنا خافت زلنا يعدي كافت منقسنا يتعدي كافت مسيستمنا يتعدي كاب دوخو نسب كان نقر مقبار قديفنا I'm not saying إنه سوما يحقزوناني ما يكون كوني تبلوكم دلو خقل مجمرات أقعنا نستخاخل بيننا خمزي كونان نتعح واي أنا كون نبلو زلنا هيوت دمع بخال أفوي إن نبلو له هيوت كغير زخ الفتاري كم دلو نردائنا بيننا يكوننا أحوات ناي لبنا تقولوا تدسمع حتى تغو وهابكم تقليو وهابكم دعاء وروخ وهابكم دبلا فتعرينا مسانا يزلو فتعري كابزخونا يخون العلاقة كابزخونا يخون سبنا العلاقة أنا وانا قربا إحوات مجاس إزاد نفسزيئة ناي بحكي فتعر زحال الرلا ناي فتعر استنفاس دعسل الله بوتا تلازي انت أنا يبحك أنا يتمونا جزيون هالينا أحوات ويون قلب حتى ونات دسمعنا أولات انت هاليون سكينا وشت أنا الملس ناي بحق أنا زي وشتنا نمدمات كنتك أمول انت رأخينا فتعري أبوشت خلاتنا اللوي ناي بحقتنا حاسبو زلنا هيوت نخنبر زخلنا حيلو دما يلقسلنا أحوات سلازي بليس بيني يا عين بل فتعري مسانا كم زلو تردينا ناي بحقي اتنتقليو صورت اتنقور نقرات كتقبر لنا مخانفة عرينا تردينا دما أحوات نتوم عبيت تربهالو قجيف تربهالو شقراتنا نفت عرينا ريكونا حيزنا ياخن كيدلنا كوار أخو اللي زيخم تنولو نتوم قد إنما مالتنا تعاودوا خنا فتارينا نتوم نعشتوا خون شجراتنا ولا عبيتهم لهم شجراتنا عبيتنا فتارينا ننقرمينا ناي بحق إحنا حلفوا خلنا خلنا نفسنا ننقرعينا فتاري حيزنا كل نقرات كم دكة على نردعينا بوتا خيبلة أوتا خيبلة أبينا هجر على خا مني خا تواء خا قالدي خا ودي خان كيبلة هرمات اللي بخا ناي وش تقع حتى رايز سمع نخل نقرات ربما سناي زقبر بحفني إيد كان زدر بخايا أخلي كنت على تجيرو زمالس فتاركوا إلى لنا أحوات منتهي الأخوينا أجيكم با أتوساني أتنقلت قارنا رجيتنا لنا بوتا ويكاتا رجيتنا لنا بوتا ريكون أقعد أبلبنا زلو أمنك أبلبنا رلو تقولوتي أحوال زحزتنا يا نقر فتعرقم دلنا دما أمود أتا أين رسعنا سلازي حوات نزن أقدمنا خلو بلد سرحنا نقرات بمستخخال أمنتنا ناي بحق أخنا حيلا نفت أرينا خلو من لسن تربونا بمقيار ندقنا دما نفسنا زلنا يبعلنا مخانا بمردع ناي وشت أنا دمت دما بزقبا بمحلاو يخيلي بمبال كافتج أو تانا يدقو وتينا ناي وشت أنا دلو نساون كان استخاخلا دلنا نقرا مغنياتو وشت أنا دلو كافتنا يدق ناي وشت أنا دمتون بتعام قولي حيد الراي هاي تخيلني قاي تربحني قاي كون الكاري كم زدي بالحسابات كأني نو تاي كويني زي كل ولا من البات حجي نزنا جهرزين تزي كالكو جن كم هارخ إلي من البات نزنا جهرزين تزي فلتكو جن خفلت لو مخجم مرخ إلينا خاني بليس حوات وشت أنا نرجعينا أنا وننتصر بدحري دما فتارينا حيزنا وعزنا نقص اللي يخبلوكم دل حوات من الوقت زي مسج زي وكا زمل اختزخاني صبوقي تبلون ترى أخونكم الخالق الصواتون نتأكمي تبلون ترى أخونكم حد راكم لذا فيديو زي شير قبروا وأيكم كم تقدم دبلكم لما نعسرت شو منتظر لما بالعصر شو منتظر ذكاء صربة تخاولات نقول لنا عبي استسمعني أونلاين سلطة علنا مسجبا جميرنا لنا كب حلفكم كم تلاقوا بفلاي بفوليات دخونه إكسرسايزات بفوليات دخونه تجبارات كابتنا حلو سمعيتات بخمي كم نلاقى كان رينا أو حاجة ساعات بخمي كم نبرد ما تصبو جرنا كان مهارنا بدحري دما كم يجرنا مسعينا نهانزو كم يجرنا
حلمتاتنا أبو أمورنا أنها نصن زبل دما بسفيه تكبره بزقنا بلمدي أنا نصبو غير نزنا غير زمسا شحات سبات كمهرو عندنا مسا شحات سبات كسرحلو ስለዝخالكو كحجزكم ترالي لوخي أبز تحت رنا واتساب نمبر غيركم دولوا تمزجوا بيكم حجي واشتاو سنانكم حلو حلمتاتكم كأني لو من برخو لكم الأحوات ምናልባት እንተ ደኣ እዚ ድብለኩም ደለኹ ሓሳባት እንተ ደኣ ፈቲኹም ወይ ዝዳ ቀረብኩልኩም ሓሳባት ደኣ ፈቲኹም ግን ካልኦት ሰባት ሸር ግበርሎም ኢኹም ካብ ሎሚ ጀሚረ ኣለኹ ፅምዋይ ናብ ሓይሊ ቀይረ ኣለኹ ትብሉ እንተ ደኣ ኮንኩም ድማ ኣብ ታሕቲ ኣብ ኮመንት ኣፍልጡን ኢኹም ኣብ ዝቕፅል ቪድዮ ክሳብ ንራኸብ ሰናይ ሰላም ንኹላትኩም ኣብ ዘለኹሞ ፈጣሪ ምሳኹም ይኹን